ንኣርባዕተ መዓልታት ብውዕዉዕ መንፈስ ክካየድ ዝቐነየ ፈስቲቫል ማሕበረ ኮም ኤርትራውያን ነበርቲ ጅዳን ከባቢኣን ንግስነት ስዑድ ዓረብ ብ2 ሕዳር ተዛዚሙ። እቲ ዓመታዊ ፈስቲቫል ንባህልን ክብርታትን ሕብረተሰብ ኤርትራ ዘንጸባርቕ ስነ ጥበባዊ ምርኢት፣ ንህሉው ኩነታት ሃገርን ተራ ዜጋታትን ዝምልከት ሰሚናር፣ ውድድር ሓፈሻዊ ፍልጠት፣ ናይ ደቂ ኣንስትዮን ደቂ ተባዕትዮን ስፖርታዊ ውድድራትን ባህላዊ ምርኢትን ዘጠቓለለ እዩ ነይሩ። ተሳተፍቲ ንኤሪና ኣብ ዝሃብዎ ርእይቶ፣ ፈስቲቫል ኣኣብ ውራዮም ዝጸንሑ ኤርትራውያን ብሓባር ተራኺቦም ብዛዕባ ጉዳይ ሃገሮም ዝመያየጥሉ፣ ንደቆም ባህሊ ሕብረተሰቦም ዘውርስሉን ዝዘናግዑሉን ኣጋጣሚ ስለ ዝኾነ፣ ዓመት መጸ ብሃንቀውታ ዝጽበይዎ ምዃኑ ብምጥቃስ፣ ንጥምረቶም ዝያዳ ዘሐይል ብምዃኑ ድማ ረብሕኡ ዓቢ ከም ዝኾነ ኣረዲኦም። ክካየድ ዝቐነየ ፈስቲቫል ኪንዮ ምዝንጋዕ፣ ህሉው ኩነታት ሃገርን ህዝብን ክንፈልጥን ንኣሽቱ ወለዶታት ብስነ ምግባር ንምኹስኳስን ሓጋዚ ነይሩ ዝበሉ እቶም ተሳተፍቲ፣ እዚ ዓመታዊ ሃገራዊ ምትእኽኻብ ዝያዳ ንኽድንፍዕን መደባት ልምዓት ንምዕዋትን ተሳትፎኦም ከበርኹ ምዃኖም ኣረጋጊጾም። ኣብ 1995 ዝተመስረተ ማሕበረ ኮም ኤርትራውያን ነበርቲ ጅዳን ከባቢኣን ጥምረት ዜጋታት ንምሕያል፣ ዝምድናታቶም ንምድልዳልን ዘጋጥሞም ማሕበራውን ቁጠባውን ጸገማት ንምፍታሕን ዝዓለመ ኮይኑ፣ ሃገራዊ ባህሉ ዓቂቡ ዝጓዓዝ ማሕበረ ኮም እዩ። ኣብ ዝሓለፈ ወርሒ መስከረም ኣብ ዝተቓንዐ ሻውዓይ ጉባኤ ማሕበር ዝተመርጸ ሓድሽ ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራ፣ ካብ 30 ጥቅምቲ ክሳብ 1 ሕዳር ኣብ ዘካየዶ ቀዳማይ ኣኼብኡ፣ ብ11 ኣባላት ዝቖመት ፈጻሚት ሽማግለን ሓለፍቲ ዞባታትን ክመርጽ እንከሎ፣ መደባት ስራሕ 2015 ሓንጺጾም። ኣብቲ ኣብ ኣዳራሽ ማእከላይ ቤት ጽሕፈት ናይቲ ማሕበር ዝተኻየደ ቦኽሪ ኣኼባ፣ ማእከላይ ባይቶ ብፕረዚደንት ማሕበር ወይዘሮ ተኽኣ ተስፋሚካኤል እናተመርሐ፣ ተራ ደቂ ኣንስትዮ ኣብ ምዕዋት ሃገራዊ ቃልሲ ንናጽነትን ምኽባር ልኡላውነትን፣ ህሉው ኩነታት ሃገር፣ ብድሆታትን ዕድላትን፣ ንጥፈታት ህንጸት ሃገርን እጃም ደቂ ኣንስትዮን፣ ስነ ኣእምራዊ ኲናትን ተራ ደቂ ኣንስትዮ ኣብ መኸትኡን፣ ከምኡውን ምሕያል ውዳበ ኣባላት ኣብ ዝብሉን ካልኦት ጉዳያትን ዘተ ኣካይዶም። ድሕሪ ዘካየዶ ሰፊሕ ክትዕ፣ ማእከላይ ባይቶ ሃማደኤ ኣብ ኩሉ ዝካየድ ልምዓታዊ ስራሓት መሪሕ ተራ ምጽዋት፣ ትካላዊ ዓቕሚ ሃማደኤ ምሕያል፣ ምድንፋዕ ብቕዓት ደቂ ኣንስትዮ ኣብ ሞያን ማሕበራዊ ጉጅለን፣ ራእይን ዕላማን ዘለወን ብቑዓት ተካእቲ መንእሰያት ምምልማል፣ ዓቕሚ ደቂ ኣንስትዮ ክብ ንምባል ስልጠናታት ምሃብ፣ ምሕያል ተወዳዳርነት ደቂ ኣንስትዮ ኣብ ኩሉ ጽፍሕታት ዝብሉን ካልኦት ዓበይቲ መደባትን ኣብ 2015 ከተግብሮም ካብ ዝሓንጸጾም መደባት እዮም። ኣብ መዛዘሚ እቲ ኣኼባ፣ ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ መደረ፣ ኣባላት ማሕበር ኣፍልጦአንን ንቕሓተንን ብምዕባይ ንዘጋጥም ብድሆታት ንምምካት ተሳታፍነተን ንኸረጋግጻ ሓያል ስራሕን ተሳትፎን ይጽበየን ከም ዘሎ ኣዘኻኺራ። ካብ 15 ክሳብ 18 መስከረም ኣብ ዝተቓንዐ ሻውዓይ ጉባኤ ሃገራዊ ማሕበር ደቂ ኣንስትዮ ኤርትራ፣ 55 ኣባላት ዝሓቁፍ ሓድሽ ማእከላይ ባይቶ ከም እተመርጸ ይዝከር። ህዝቢ ከም ወትሩ ዓቕምታቱ ኣወሃሂዱ ንዓወት ዝሰላሰሉ ዘለዉ መደባት ልምዓት ተርኡ ከዕዝዝ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ምስ ነበርቲ ሓውሲ ከተማ ርከብ ንኡስ ዞባ ሰልዓ ኣብ ዝገበሮ ርክብ ገሊጾም። ብግቡእ ዝተወደበን ዝተጠርነፈን ህዝቢ ራእይኡ ንምጭባጥ ዝዓግቶ ሓይሊ ከም ዘየለ ዝጠቐሰ ኣቶ ዓሊ፣ ብምግቢ ነብሶም ንክኽእሉ ኣብ ከባቢኦም ንዘሎ ሩባታት ብምዕጋትን ብምእላይን ሕርሻዊ ንጥፈታቶም ከደንፍዑን ንዘለዎም ጸጋታት ኣብ ረብሕኦም ከውዕሉን ብምዝኽኻር፣ ምምሕዳር ዞባ ኣብ ኩሉ ንጥፈታቶም ክተሓባበሮም ምዃኑ ኣረጋጊጹሎም። ኣመሓዳሪ ንኡስ ዞባ ሰልዓ ኣቶ ውኤላ ኣሕመድ ብወገኑ፣ ምብራስ ኣግራብ ኣብ ከባቢ ከምጽኦ ዝኽእል ሳዕቤንን ጽልዋን ልዑል ስለ ዝኾነ፣ ዕቃበ ኣግራብ ብሰፊሑ ክስርሓሉ፣ ብልዑል ወጻኢ ንዝተሃንጹ ትካላት ትምህርትን ጥዕናን ህዝቢ ከምቲ ዝድለ ክጥቀመሎም፣ ከምኡውን ኣብቲ ንኡስ ዞባ ተበጊሱ ዘሎ ናይ ምጥርናፍ ዓድታት መደባት ንምዕዋት ህዝቢ ምትሕብባሩ ከዕቢ ጸዊዑ። ኣኼበኛታት ብወገኖም፣ ማሕበራዊ ኣገልግሎት ንምስፋሕን መንግስቲ ንዘካይዶ ዘሎ ጻዕሪ ብምምስጋን፣ ከባቢኦም ብምሕላውን ማእቶታዊ ስራሓት ብምክያድን ተረባሕቲ ንክኾኑ ከም ዝጽዕሩ ድሕሪ ምግላጽ፣ ኣቐዲመን ዝተጠርነፋ ዓድታት ዝተማልአ ኣገልግሎታት ንኽረኽባ ዝተጀመረ ስራሕ ክቕጽል፣ ከምኡውን ጎልጎል ባድን ኣብ ረብሓ ህዝቢ ክውዕል ዝምልከቶም ኣካላት ጻዕሮም ከሐይሉ ተላብዮም። ኣብ ንኡስ ዞባ መንደፈራ ዝነጥፉ ኣርባሕቲ ናይ ጸባ ከብቲ፣ ንህብን ደርሁን ብዘካይድዎ ዘለዉ ጻዕሪ ዝግበረሎም ምትብባዕን ኣብ ስርሖም ዕብየት የመዝግቡ ከም ዘለዉ ገሊጾም። ቅድሚ 2 ዓመት ብሓንቲ ናይ ጸባ ላምን ንመግቢ እንስሳ ዝውዕል ንእሽቶ ኣጽዖን ከም እተበገሰ ዝገለጸ ኣቶ ሃብተ ሚካኤል ክፍላይ፣ ኣብዚ እዋን እዚ ግን 10 ናይ ጸባ ከብትን ኣስታት 3 ሄክታር ኣሕምልትን መግቢ እንስሳን ብምውናን መነባብሮኡ ይመርሕ ከም ዘሎ ሓቢሮም። ኣብ ምርባሕ ደርሁ ዝነጥፍ ኣቶ ታረቀ ገብረዝግኣብሄር ብወገኑ፣ ቅድሚ 3 ዓመት ብሰለስተ ደርሁ ስርሑ ከም ዝጀመረ፣ ረብሓን ኣገዳስነትን ምርባሕ ደርሁ ብዝግባእ ስለ ዝተገንዘበ ድማ፣ 120 ደርሁ ካብ ሚኒስትሪ ሕርሻ ወሲዱ ንመዓልቲ ካብ 60 ክሳብ 70 እንቋቑሖ እናረኸበ ህይወቱ ኣብ ምልዋጥ ከም ዝርከብ ኣረዲኦም። ኣብ 1997 ብሓሙሽተ ዕስለ ንህቢ ከም ዝተበገሰ ዝሓበረ ኣቶ ሽማይ ሃብቱ ብጊዱ፣ ኣብዚ እዋን እዚ ናብ 25 ዘበናዊ ቆፎ ክብ ብምባል ካብ ሓደ ቆፎ ካብ 20 ክሳብ 30 ኪሎ መዓር ክረክብ ከም ዝበቕዐ ኣረዲኦም። ሓላፊ ሃብቲ እንስሳ ኣብ ንኡስ ዞባ መንደፈራ መንእሰይ ሃብቶም ላይነ ኣብ ዝሃቦ ሓበሬታ፣ ኣብ ዝሓለፈ 9 ኣዋርሕ ኣብቲ ንኡስ ዞባ ካብ 4691 ናይ ጸባ ከብቲ ልዕሊ 1 ሚልዮን ሊትሮ ጸባ ናብ ዕዳጋ መንደፈራን ድባርዋን ከም ዝቐረበ፣ ብዘይካዚ 438 ባህላዊ፣ 371 ድማ ዘመናዊ ቆፎ ንህቢ ከም ዘሎ፣ ከምኡውን ብዘመናውን ሓውሲ ዘበናውን ዝእለያ ኣስታት 30,000 ደርሁ ከም ዘለዋ ኣረዲኦም። ሃገራዊ ማሕበር መንእሰያትን ተምሃሮን ጨንፈር ዞባ ማእከል ምስ ጨንፈር ሚኒስትሪ ትምህርቲ ናይቲ ዞባ ብምውህሃድ ሞያን ፍልጠትን ብምዕጣቕ ታሪኽን ክብርታትን ሃገርን ሕብረተሰብን ዝዕቅብ መንእሰይ ንምኹስኳስ ዝዓለመ ሰሚናር ብ1 ሕዳር ኣካይዱ። ኣብቲ ሱፐርቫይዘራት፣ ርእሰ መምህራን ኣብያተ ትምህርትን ሓለፍቲ ሃማመተኤ ንኡስ ዞባታትን ዝተሳተፍዎ ሰሚናር፣ ሓላፊ ሃማመተኤ ዞባ ማእከል መንእሰይ ሳምሶን ክፍለ ኣብ ዘስምዖ ቃል፣ ነቲ ሸቶ ንምውቃዕ ሃማመተኤን ትካላት ትምህርትን ዘለወን መሪሕ ተራ ዕዙዝ ምዃኑ ብምምልካት፣ ከምዚ ዓይነት ሰሚናር ኣብ ምህናጽ ውፉይ መንእሰይ ልዑል ግደ ከም ዘለዎ ኣብሪሆም። ሓላፊ ፖለቲካዊ ውዳበ ሃማመተኤ ዞባ ማእከል መንእሰይ ሮቤል ከበደ ብጊዱ፣ እቲ ጨንፈር ኣብ 2014-2015 ናይ ፖለቲካን ውዳበን ንጥፈታት ኣብ ኣብያተ ትምህርቲ ብፍላይ ድማ ኣብ ካልኣይ ደረጃ ክሰርሓሉ ምጽንሑ ጠቒሱ፣ ኣብ ነፍሲ ወከፍ ናይ ማእከላይን ካልኣይን ደረጃ ኣብያተ ትምህርቲ ንጾታን ብዙሕነትን ኣብ ግምት ብምእታው ኣካያዲት ስራሕ ንምሕራይ ምርጫ ክካየድ ምዃኑ ገሊጾም። ግዝያዊ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ፣ ኣብ ምኹስኳስ ክብርታት ሕብረተሰብን ምምእዛን መንእሰያትን ኣብያተ ትምህርቲ መሪሕ ተራ ክጻወታ ከም ዝግባእ ብምሕባር፣ መደባት ምውዳብን ምንቃሕን መንእሰያት ምስ መደባት ምምሃርን ምስትምሃርን ተሳንዩ ክኸይድ ከም ዝግባእ፣ ስለዚ ድማ ውህደት ናይ ክልቲኡ ጨናፍር ብዝሓየለ ክቕጽል ተላብዮም። መንግስቲ ኣብ ጽላተ ትምህርቲ ብዘካይዶ ዘሎ ገዚፍ ወፍርን ጎስጓስን ነበርቲ ምምሕዳር ከባቢ ሕሩም ንኡስ ዞባ ኣስማጥ ንዝተኸፍተሎም ዕድላት ብግቡእ ይጥቀምሉ ከም ዘለዉ መምህራን ናይታ ቤት ትምህርቲ ገሊጾም። ህዝቢ እቲ ከባቢ ብሰንኪ ሰበኽሳግማዊ መነባብሮ ደቁ ከምቲ ዝድለ የምህር ከም ዘይነበረ ዝዘከሩ መምህራን፣ ሕጂ ግን ሳላ ዝተጠርነፈን ብቐረባ ዝተዋደደሉ ትካላትን ጥቕሚ ትምህርቲ ብግቡእ ተገንዚቡን ደቁ ናብ ትምህርቲ ይልእኽን ይከታተልን ከም ዘሎ ኣብሪሆም። ንተሳታፍነት ደቂ ኣንስትዮ ኣመልኪቶም ኣብ ዝሃብዎ ሓበሬታ ድማ፣ እቶም መምህራን ኣብ መባእታን ማእከላይን ደረጃ ዝምስገን ምዃኑ፣ ኣብ ላዕለዋይ ደረጃ ግን በቲ ዝጀመሮ ናህሪ ስለ ዘይቅጽል ንቑሕ ተራ ወለዲ ክዓዝዝ ኣረዲኦም። ስሉሳዊ ርክብ መምህራን፣ ወለድን ተምሃሮን ኣዝዩ ስጡም ምህላው ዝገለጸ ዳይረክተር እታ ቤት ትምህርቲ መምህር ጅምዕ ማሕሙድ፣ ብዝተፈላለዩ ምኽንያታት ዕድል ትምህርቲ ንዝሓለፎም ጓሶት እውን ዕድል ትምህርቲ ተኸፊቱሎም ትምህርቶም ብግቡእ ብምክትታል ዝምስገን ውጽኢት የመዝግቡ ከም ዘለዉ ኣነጺሮም። ብልዑል ተሳታፍነት ወለድን ተምሃሮን ንጀመርቲ ተምሃሮ ተወሳኺ ትምህርቲ ይወሃብ ምህላው ዝገለጸት መምህር ኣምና ጅምዕ፣ ናይ ኮሌጅ ትምህርቶም ዛዚሞም ኣብቲ ከባቢ ተዋፊሮም ዘለዉ መምህራን ንህዝቢ ብሓፈሻ ንተምሃሮ ድማ ብፍላይ ጽቡቕ ኣብነት ኮይኖም ከም ዘለዉ ኣብሪሃ። ኣመሓዳሪ ሕሩም ኣቶ መሓመድ ኣቡበከር ብወገኑ፣ ኣብቲ ምምሕዳር ከባቢ ዝርከባ ኣብያተ ትምህርቲ ሕጽረት መምሃሪ ክፍልታትን መሳለጥያታትን ስለ ዘለወን ዝምልከቶ ኣካል ቆላሕታ ክገብረለን ተማሕጺኑ።